ሰላም ዝኸበርኩም ተኸታተልቲ ቀንዴል፣ ሎሚ 1 መስከረም 2017 እዩ። ምስግጋር ተጻወትቲ ዓዲ እንግሊዝ ድሮ ትማሊ ሓሙስ ዕለት 31 ነሓሰ ከም ዝተዓጽወ ዝፍለጥ ኮይኑ፣ ገምጋም መስርሕ ምስግጋር ጋንታ ብጋንታ ክንርኢ ክንፍትን ኢና። ማንቸስተር ሲቲ። ኣሰልጣኒ ፔፕ ጓርዲዮላ እዚ ዘሕለፎ መስኮት ምስግጋር ዘየሐጉሶ ተኾይኑ፣ ምናልባት ዘሐጉሶ ኣይክህሉን እዩ። ወላ እኳ ኣብ መዓልቲ ምዕጻው መስኮት ምስግጋር ከፈርሞም ዝጸዓረሎም ኣሌክስ ሳንቸስን ጆኒ ኢቫንስን እንተዘይሰለጥዎ፣ ንበርናርዶ ሲልቫ፣ ኤደርሰን፣ ዳኒሎ፣ ካይል ዎከርን በንጃሚን መንዲን ብድምር ዋጋ 201.8 ሚልዮን ፓውንድ ኣፈሪሞም ከም ዝጸንሐ ይፍለጥ። እቲ ቁሩብ ክሕመ ዝኽእል ኣብ ማእከል እናተኸላኸለ ዘከፋፍል ንፈርናንዲኖ ክሕግዝ ዝኽእል ዘይምምጽኦም ክኸውን ከሎ፣ ኣብ ምክልኻል እውን ቁሩብ ፍኹስ ዝበሉ ይመስሉ። ዝፈረሙ፦ በንጃሚን መንዲ ካብ ሞናኮ ብ52 ሚልዮን ፓውንድ፣ ካይል ዎከር ካብ ቶተንሃም ብ50 ሚልዮን ፓውንድ፣ በርናርዶ ሲልቫ ካብ ሞናኮ ብ43.6 ሚልዮን ፓውንድ፣ ኤደርሰን ካብ በነፊካ ብ34.9 ሚልዮን ፓውንድ፣ ዳኒሎ ካብ ሪያል ማድሪድ ብ26.5 ሚልዮን ፓውንድ፣ ዶግላስ ሉዊስ ካብ ቫስኮ ዶጋማ ብ10 ሚልዮን ፓውንድ፣ ላሪ ካዮደ ካብ ኦስትሪያ ቪየና ብ3.5 ሚልዮን ፓውንድ እዮም። ዝወጹ፦ ኤናቾ፣ ናሊቶ፣ ፈርናንዶ፣ ክሎሮፍ፣ ናስሪ፣ ዘብሌታ፣ ክሊቺ፣ ናቫስ፣ ካበሌሮ፣ ሳኛ፣ ጆ ሃርት ይርከብዎም። ሊቨርፑል። ንቸልሲ ስዒሮም ንኦክስለ ቻምበርሊን ከፈርሙ ምብቅዖም ብዘይካቲ ዝፈጥሮ ጽቡቕ ሞራልን ተስፋን ኣብታ ክለብ ንዕምቆትን ብዝሕን ዓይነትን ተጻወትን እውን ክብ ከብሎ እዩ። እቲ ተጻዋታይ ንባዕሉ ብዙሕ ክምስክሮ ዘለዎ ስራሕ ዝጽበዮ ኮይኑ፣ ጀርገን ክሎፕ ካብቶም ኣብ የማናይ ድሕሪት ምክልኻል ከጻውትዎ ምዃኖም ዝሓበሮ ቸልሲ መንዚዑ ዘፈረሞ ምስ ምዃኑ፣ ኣብቲ ንሱ ዝደልዮ ናይ ማእከል ቦታ ከሰልፎ ድዩ ኣይከሰልፎን ብሕጂ ዝረአ እዩ። ብፍላይ ከኣ ኣንጻር ኣርሰናል ከም ዝረአናዮ መሰረት ኣብ ማእከል ተሰሊፎም ዝነበሩ ሃንደርሰንን ዋይናልደምን ኤምሪ ካንን ዘርኣይዎ ኣደናቒ ጸወታ ንቻምበርሊን ዝኸውን ቦታ ብኸመይ ክፍጠር እዩ ቀስ ኢልካ ዝረአ እዩ። ድሮ ንመሓመድ ሳላሕ፣ ዶሚኒክ ሶላንክን ኣብ መስርዓ ጸንቢራ ዘላ ሊቨርፑል ንፊሊፕ ኮቲኖ ብባርሴሎና ከይትምንጠል ዘርኣያቶ ጽንዓት ክሳብ ሕጂ እኳ ዕዉት እንተሎ፣ ምስግጋር ተጻወትቲ ስጳኛ ሎሚ ምሸት ስለ ዝዕጾ ንኮቲኖ እንተ ክዕቅብዎ ወይ ክኸስርዎ ሓንቲ መዓልቲ ጥራይ ተሪፋቶም ትርከብ። እታ እንኮ ከም ኣሉታ ትረአ ንቫን ዳይክ ናይ ሳውዝሃምፕተን ከፈርሙ ዘይምብቅዖም ምዃኑ ክፍለጥ ከሎ፣ ተመሊሳ ከተጉህዮም ትኽእል ፍሽለት ክትበሃል ትከኣል። ዝፈረሙ፦ ነቢ ኬታ ካብ ኣርቢ ሌፕዚግ ብ55 ሚልዮን ፓውንድ ንዓመታት ዝጽንበር፣ መሓመድ ሳላሕ ካብ ሮማ ብ36.9 ሚልዮን ፓውንድ፣ ኣሌክስ ኦክስለ ቻምበርሊን ካብ ኣርሰናል ብ40 ሚልዮን ፓውንድ፣ ኣንድሬው ሮበርትሰን ካብ ሃል ሲቲ ብ8 ሚልዮን ፓውንድ፣ ዶሚኒክ ሶላንክ ከኣ ብናጻ እዮም። ዝወጹ፦ ኬቨን ስቱዋርት፣ ሉካስ ሌቫ፣ ኣንድሬ ዊስደም፣ ሼይ ኦጂ፣ ዴቪክ ኦርጂ ይርከብዎም። ማንቸስተር ዩናይትድ። ጆሴ ሞሪኖ ነዚ ናይ ምስግጋር ተጻወትቲ መስኮት ሰለስተ ተጻወትቲ ማለት ቪክተር ሊንደሎፍ፣ ሮሜሉ ሉካኩ፣ ኔማኛ ማቲክን ብምፍራም ወዲእዎ። ካብ ጥሪ ጀሚሩ ክጻወት ትጽቢት ዝግበረሉ ዝላታን ኢብራሂሞቪች ከኣ ድሮ ዳግም ፈሪሙ ይርከብ። ጠቕላላ ኣብዞም ዝተጠቕሱ ተጻወትቲ ዝወጹ ገንዘብ ከኣ 146 ሚልዮን ፓውንድ ይበጽሕ። ዋላ እኳ ካብ መጀመርቱ ኣርባዕተ ተጻወትቲ ይጠልብ እንተነበረ፣ ራብዓይ ክመጽእ ከም ዘይከኣለን በቲ በጺሕዎ ዘሎ ሕጉስ ምዃኑ ምጥቃሱ ከኣ ይፍለጥ። እቲ ንደገፍቲ ገሪሞም ዘሎ ከኣ ስለምንታይ ሪያድ ማህረዝ ከፈርሞ ዘይምፍታኖም እዩ። እቲ ተጻዋታይ ልክዕ ኣብቲ ሞሪኖ ዝደልዮ ቦታ ዝጻወት ምስ ምዃኑ ሕንቅል ሕንቅሊተይ እዩ ክበሃል ይከኣል። ዝፈረሙ፦ ሮሜሉ ሉካኩ ብ75 ሚልዮን ፓውንድ ካብ ኤቨርተን፣ ኔማኛ ማቲክ ብ40 ሚልዮን ፓውንድ ካብ ቸልሲ፣ ቪክተር ሊንደሎፍ ብ31 ሚልዮን ፓውንድ ካብ በነፊካ፣ ዝላታን ኢብራሂሞቪች ከኣ ብናጻ እዮም። ዝወጹ፦ ኣድናን ጃኑዛይ፣ ዋይን ሩኒ፣ ካሜሩን ቤዝዊክ ጃክሰን፣ ቲሞ ፎሲ መንሳ፣ ሳሚ ጆንስተን ይርከብዎም። ኣርሰናል። ክረምቲ ሙሉእ ዝኸደ ጉዳይ ምስግጋር ኣሌክስ ሳንቸስ ኣማሲኡ ናብታ ጋንታ ዝተረፎ ሓደ ዓመት ክጸንሕ ክኢሉ ኣሎ። ማንቸስተር ሲቲ ንኸፈርሙ እኳ ዝከኣሎም ተገበሩ፣ ኣርሰናል መተካእትኡ ኢሎም ዝሓሰብዎ ቶማስ ሌማር ስለ ዝነጸጎም ናብ ማን ሲቲ ተመሊሶም ይርዳእኩም ክብልዎም ተገዲዶም እዮም። ዝበለጸ ተጻዋታዮም ምስ ምዃኑ ክዕቅብዎ ምኽኣሎም ከም ዓወት ክረአ ከሎ፣ ካብ ዘይሕጉስ ተጻዋታይ ማዕረ ክንደይ ኣወንታዊ ጸወታ ክረኽቡ ይኽእሉ ዝብል እውን ሕቶ ይለዓል እዩ። ንሱ ጥራይ ከይኣክል፣ ኣሌክስ ሳንቸዝ ብተጻወትቲ ኣርሰናል ፍቱው ዘይምዃኑን ኣብ ዝሓለፈ ዓመት ብዘርኣዮ ክንዳይ ዝመጽእ የብልኩምን ብዘስምዕ ዘርኣዮ ትዕቢት ደቂ ጋንትኡ ብትሕምትሕም ካብ ክለብ ክወጽእ ይደፍእሉ ምንባሮም ደገፍቲ ኣርሰናል ዝፈልጥዎ ሕሜት ኣሎ። ስለዚ እቲ ኣብ ክፍሊ መቐየሪ ማልያ ከም ብልሽው ሜለ ዝጥቀስ ዘሎ ሳንቸዝ ማዕረ ክንደይ ኣድማዒ ክኸውን ቀጺልካ ዝረአ እዩ። ብክብረ ወሰን ዝሰበረ ዋጋ ዘፈረምዎ ኣሌክሳንደር ለካዘት ኮይኑ፣ ዝበዝሐ ናይ ጎላት ተስፍኦም ከኣ ኣብኡ ዝምርኮስ ኮይኑ፣ ሳድ ኮለሲናክ ከኣ ኣብ ድሕሪት ሓይሊ ክኸውን እዩ ዝፈረሙ። ኣሌክሳንደር ለካዘት ካብ ሊዮን ብ46 ሚልዮን ፓውንድ፣ ሳድ ኮለሲናክ ከኣ ብናጻ እዮም ዝወጹ። ኣሌክስ ኦክስለ ቻምበርሊን፣ ገብርኤል፣ ሲዝኒ፣ ጊብስ፣ ጆ ካምበል፣ ሉካስ ፔረስ ይርከብዎም። ቸልሲ። ኣሰልጣኒ ቸልሲ ኣንቶኒዮ ኮንተ ካብ ዓሚ ጸወታ ፕሪምየር ሊግ ከይተወድአ ኣትሒዙ ጋንትኡ ሓያለ ዝፍርሙ ተጻወትቲ ከም ዘድልያ ከም ዝተዛረበ ዝዝከር ኮይኑ፣ ኣብ መዓልቲ መስኮት ምስግጋር ተጻወትቲ ዝዕጸወሉ ኮይኑ፣ ምስ ካልኦት ክለባት ክተሓናነቕ ክትርእዮ ክለቡ ከም ዘይሓገዝዎ ዘርእዩ ክበሃል ይከኣል። ዲያጎ ኮስታ ኣብ ብራዚል ሓኪሉ ናብ ኣትለቲኮ ማድሪድ ምስግጋሩ ንሎሚ ክጽበ ከሎ፣ ነማንያ ማቲች እውን ናብ መቀናቕንቲ ማንቸስተር ዩናይትድ ፈሪሙ ይርከብ። ኮንተ ናይ ዝሓለፈ ዓመቱ ዓወት ክደግሞ እንተኾይኑ ከኣ ኣብቶም ዓሚ ሒዝዎም ዝነበረ እሙናት እዩ ክምርኮስ። እዚ ክበሃል ከሎ ግን ነታ ጋንታ ዓቢ ሓገዝ ክህብዎ ዝኽእሉ ኣየፈረምን ማለት ኣይኮነን። ኣልቫሮ ሞራታ ንጫማ ዲያጎ ኮስታ ክመልእ ዝመጸ ኮይኑ፣ ክሳብ ሕጂ ብዘርኣዮ ጸወታታት ከኣ ናብ ጽቡቕ ኣንፈት ዝኸይድ ዘሎ ይመስል። ተኸላኻላይ ኣንቶኒ ሩዲገርን ኣከፋፋሊ ቲሞ ባካዮኮን እውን ዝሰንፉ ኣይመስሉን። ብዘይክኡ እውን ትማሊ ኣብ መወዳእታ ንደቪድ ዛባኮስታ ኣፈሪሞም ከም ዘሎ ይፍለጥ። ዝፈረሙ፦ ኣልቫሮ ሞራታ ካብ ሪያል ማድሪድ ብ58 ሚልዮን ፓውንድ፣ ቲሞ ባካዮኮ ካብ ሞናኮ ብ39.7 ሚልዮን ፓውንድ፣ ኣንቶኒ ሩዲገር ካብ ሮማ ብ29 ሚልዮን ፓውንድ፣ ዳቪድ ዛባኮስታ ካብ ቶሪኖ ብ25 ሚልዮን ፓውንድ፣ ካባሌሮ ከኣ ካብ ማን ሲቲ ብናጻ እዮም ዝወጹ። ነማንያ ማቲች፣ ናተን ኣኬ፣ ጆዋን ኳርዳዶ፣ ኣስሚር ቦጎቪች፣ በርትራን ትራዎረ፣ ክሪስቲያን ኣስቱ፣ ናትናኤል ቻሎባ፣ ዶሚኒክ ሶላንኬ፣ ቲሞ ኣብርሃም፣ ኩርት ዙማ፣ ሮበን ሎፍተስ ቺክ ይርከብዎም። ዝኸበርኩም ተኸታተልቲ ቀንዴል፣ ንሕጂ ዝበልኮ መደብ እዚ ይመስል። ሰላም።